ኣስመራ ካብ ዝርከብ ስቱድዮ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም ተኸታተልትና። ሎሚ እምበኣር ዓዲምናዮ ዘሎና ኮሜድያን ሽፋ ዑስማን እዩ። ብተኸታታሊ ምሳኹም ክቕጽል ንተኸታተልቲ እናዘናጋዕኩ ዘሎኒ ተመክሮ ከካፍል ከዘናግዖም ኮታ ይብል ኣሎ። ምዝንጋዕ ሓደ ካብቲ ቀንዲ ተልእኾ ናይ መራኸቢ ብዙሃን እውን ስለ ዝኾነ፣ ካብቲ ነቕርቦ ገድላዊ ታሪኽ ኣሎ፣ ናይ ወዲ ጀበሊ ኣሎ ብተኸታታሊ ዝቐርብ፣ ከምኡ እውን ናይ ወዲ ኸረን ኣሎ። ኣነ እውን ዓቕመይ ክፍትን ኢሉና ኣሎ። ምናልባት ምሳና ክቕጽል ተስፋ ንገብር፣ በቲ ዘቕርቦ ትሕዝቶ ክትምሰጡ። እንቋዕ ደሓን መጻኻ ሽፋ። እንቋዕ ደሓን መጻኻ ዮናስ መምህር ኣብርሃም። እስኻ ኢኻ መጺኻ፣ ኣነ ኣብዚ ጸኒሐካ። ደሓን ኩላህና ኢና መጺእና ኣብዚ ገዛ። ስለዚ ኣብ ስቱድዮ ኢና ተራኺብና። ኣብ ስቱድዮ ኢና ተራኺብና እምበር ኩላህና ካብ ገዛና እንዲና መጺእና። እንቋዕ መጻኻ እንድሕር ኢልካኒ እንቋዕ ደሓን መጻእካ እየ ክብለካ። ጽቡቕ ጌርካ። ምናልባሽ ጻኒሒት ኢኻ ጌርካ ትኸውን፣ ምኽንያቱ ንደቓይቕ ድሕሪ ደቓይቕ ክንራኸብ ኢና ኢልና እታ ዝገበርናያ እንታይ እያ ትበሃል ኣታ ጣልያን እኮ ኣፖንታሜንተ ድዮም ዝብሉዋ እታ? ኣፖንታሜንቶ። ቆጸራ ወይ ድማ መዋዕድ። ብዓረብ። እወ፣ ከምኡ እንድዩ ዝበሃል። ሕጂ ደሓን ሰላም ክብሎም እየ ነዞም ኣሕዋተይ ኩሎም፣ ኣሕዋተይን ኣሓተይን። ጽቡቕ። መሰንቆ ኣላትኒ። መሰንቆ ጭራ፣ ዋጣ፣ ዋጣ እንድዮም ዝብሉዋ፣ ዋጣ፣ ዋጣ ኣይኮነትን ሽማ። እወ። መሰንቆ ኣላትኒ፣ በታ መሰንቆይ ገይረ ሰላም ክብሎም እየ ንኹሎም። ጽቡቕ። ሕራይ። ከመይ ኣለኹም ደቂ ዓበይቲ? ከመይ ኣለኹም ኣሕዋት ኣብ መላእ ዓለም ትርከቡ ንኣሽቱ ዓበይቲ? ሰብ ኣእምሮ፣ ሰብ በላሕቲ ኣእምሮ፣ ሊቃውንቲ። ሰላም፣ ሰላም ድማ፣ ሰላም ድማ፣ ሰላም፣ ሰላም ድማ፣ ሰላም ንኢንተርናሽናል ሚድያ ኔትወርክ። ኢንተርናሽናል ሓቅኻ። ከመይ ኣለኹም ኣቱም ኣሕዋትና? ብዘይ ኤር ቲኬት፣ ብዘይ ቪዛ ናብ መላእ ዓለም ደበኽ ተብሉና። ካብ ኣምላኽ ዝለዓለ ይብጻሕኩም ምስጋና፣ ይብጻሕኩም ምስጋና። ተሓመለ፣ ተሓመለ፣ ኣብየት ግዜና ዝመከረ። ንስታ ገይረ ጸኒሐ ኣለኹ። ብሓቂ፣ ብሓቂ፣ ደሓን። ጽቡቕ ኸኣ ምቅናይ እኳ የድልያን እዩ ጭራሽ። እወ፣ ደሓን፣ እዚኣ ክስታይ እንድያ፣ ናይ ውሽጢ፣ ውሽጣዊት እንድያ፣ ብመዓናጡ እያ ተሰሪሓ። እወ፣ እወ። ዋ፣ ዝገርም። ኣነ እኮ ጭራ ሒዘ መጺአ ኣለኹ ተበልካንሲ፣ ኣበይ ደኣ ኣላ ኢለ እኮ ሃሰስ ክብል ጸኒሐ ብዓይነይ። እወ። እቲ መዓንጣና ርኢኻ፣ ዮናስ ወደያ መምህር ኣብርሃም፣ እወ። እቲ መዓንጣና ርኢኻ፣ ምግቢ ጥራሕ ኣይኮነን ዘድቅቕ። ብሓቂ። ተኸርኪሩ ባዕሉ ነንሕድሕዱ ተኸራኺሩ ከዓኒ እወ። ማሲንቆ ይኸውን እሞ፣ ፔንታቶኒክ ስኬል ብናይ ዓድና ይፈጥር ማለት እዩ። ብሓቂ ጽቡቕ ምህዞ እዩ ሽፋ። እንታይ ኢኻ ሒዝካልና መጺኻ ዘለኻ ሎሚ? እወ። ፋታ። ፋታ። ፋታሲ እወ። ምናልባሽ እቲ ስድርኡ ናብቲ ዘለዎ ዓዲ ከይዶም ኣብኡ ወሊዶሞ ኣብኡ ዝዓበየ እንተደይ ኮይኑ ፋታ ደይፈልጣ ሰብ የለን። እወ። ፋታ ናይ ስሉጣት እያ። ዋላ ገዛኻ እውን እንድሕር ተሃዊኽካ ዲኻ ወይ ኣንጊህካ እንተወፂኻ ዲኻ ፋታስ ትበልዕ ኢኻ ኮታ። እወ፣ ስልሲ። ፋታ ደይጠዓመ። ሕጂ እወ፣ ፋታ ደይጠዓመ የለን ካብዞም ኣብ መላእ ዓለም ዝርከቡ ኣሕዋትና ዲያስፖራ። እወ። ዋላ ገለ ፋታ ሕጂ ዘይበልዕ ሰብ የለን። እወ። ሕጂ ሓደ ሓውና ነይሩ፣ ደሓን ስሙ ይጠቕሶን እየ፣ መስኪን እዩ፣ ጥዑም እዩ እቲ ወዲ። እወ። ሕጂ ምጽእ ኢሉ እንድሕሪ እክብ ኢልካ ረኺብካ፣ ይታ፣ ነዋጽእ እሞ ፋታ በርባዕተ ዶ ክንገብረላ? እወ። ይብለካ። እወ። ሕጂ ሓደ ሓደ ግዜ ጸጊብካ ትጸንሕ፣ ጸጊብካ እንተጸኒሕካ ኣዋጽእ ክብለካ ኣለዎ፣ ናይ ግድን ኢኻ ከተዋጽእ ደለካ። እወ። ኣታ በይንኻ እንደበላዕ ኢልካዮ፣ ያ ምስ ጀማዓ እያ፣ በጃኹም ምስ ጀማዓ እዩ ጽቡቕ እያ፣ በጃኹም እንዶ ነዋጽእ ገለመለ ይብል እዩ። እወ። ገለገለ ግዜ ኸዓ ደይብልና ኸዓ ንጸንሖ። ኣቲ ወዲ ትኽ እምበር ኣቢልና፣ ሕጂ ኸዓ ኢንኳትሮ ዶ ንግበረላ ክብል እዩ። ባእ፣ ጽናሕ፣ ሓንቲ ነገር ክምህዝ ኣለኒ ኢለ ይሓስብ ማለት እዩ። እወ። መጺኡ፣ ይዳ፣ ኣብዚኣ ኣለና፣ ምስትረ ዶ ንግበረላ፣ ኣዋጺና። ዋይ፣ ኣይሰማዕካን ዲኻ ኢለ። ትማሊ ሓደ ዶክተር ዝዛረብ ነይሩ፣ ቃለ መጠይቕ ይገብሩሉ ነይሮም፣ ኣብ ጋዜጣ ከማን ወጺኡ። እንታይ እታ? ፋታ ከም ዘምክን ኣይፈለጥካን ዲኻ? ዋ። ኢሉ። ፋታ የምክን እዩ። ንሕና ኣይንበልዕን ኢና። ናይ ቅድሚ ሕጂ ደሓን ኣምላኽ ይምሓረና። ማላ ኩሉ ግዜ እንደ ሰንብረ እንደ ፋታ ንበልዕ። እሞ እግዚኣብሔር ይምሓረና እኮ ኢለካ እየ። እወ። ፋታ የምክን እዩ። ባይ ኢሉ መቸም ናይ ሓቂ መሲልዎ ጉሂዩ በቃ ሓሪቑ። እወ። ገዲፋ ኸዓ እታ ሸዓና ንብላዕ ዶ ጀማዓ ኮይና ኣዋፂእና ትበሃል ገዲፋ ንሕናሲ እቲ ቁጠባና ወይ እቲ ገለና እዩ ከምኡ ገይርና። ኣሃ። ከምኡ ገይርና። እወ። ደሓር እዚ ግብ ኢሉ ጠፊእና። ንኣዋርሕ። እወ። ሰንቢድካዮ እንዲኻ። ኣበይ ደኣ ከይዱ እታ እዚ? ኦይ፣ ኣብ ዓዲ እንዲ ደሎ ከምዚ ኢሉ ዝሰርሕ ኣሎ፣ ገለ መለ፣ ገለ መለ ኢሎምና፣ ተመርዕዩ ገለ ኢሎምኒ። ኣይ፣ እወ። ድሕሪ ነዚኣ ምስ ሰማዕኩ፣ ድሕሪ ገለ ሰሙናት በቲ ሲኔማ ኢምፔሮ ይሓልፍ ነይሩ፣ እሱ ስግር ነይሩ። እወ። ሰላም፣ ሕጂ ሓያለ እዋን ኢና ጌርና ካብ ዘይንራኸብ፣ ሰላምሲ ዋላ ምጽእ ኢሉ ሰላም ምበለ ወይ ሰጊሩ፣ ከምዚ ንስኻ ምጽእ ኢልካ ሰላም ትብለና ዮናስ። እወ፣ እወ። ምጽእ ኢሉሲ ሰላም ገለ ዋላ ኣይበለን። ሺፋ! ሺፋ ዑስማን! ኣታ ሓሳዊ! ተመርዕየስ ወሊደ ከማን እያ። ወጨነቅካና እኮ ኢኻ ጸኒሕካ። ተመርዕየ ወሊደ ሓሳዊ! ፋታ በል የምክን እዩ ኢሉኒ። እንታይ መዓት ወደይ ኣንታ ካብ ሓቂ ድዩ ወሲድዋ ነይሩ? እወ፣ እወ። ሕጂ እንታይ መዓት ወደይ ገለ ኢለ ኣነ እወ። ሕጂ ብኸምዚ መቸም ኣሚንና ንሕና እታ ካብታ ፋታ ክንድሕን ኢልና እወ። ዝገበርናያ። ካልእ እንታይ ኣሎ? ሓደ ግዜ ኣብ መንገዲ እንዳኸድኩ ከለኹ ሓደ ጽሉል ናይ ኣእምሮ ጸገም ዘለዎ። ናይ ኣእምሮ ጸገም ዘለዎ ደሓን ጽሉል፣ ኣነ ጽሉል ስለ ዝኾንኩ እንደ እወ። ንነብሰይ ጽሉል እንደ ዝብላ ኩሉ ብኸምኡ እየ ጽሉል ኢለ ደሓን ይቕሬታ፣ ናይ ኣእምሮ ጸገም ዘለዎ። እወ። ሕጂ፣ ደናጉላ እንዳደርበ ንታሕቲ ገጹ ይወርድ፣ ኣነ ካብ ታሕቲ ገይረ ንገዛውትና ይመጽእ ነይረ። በይንኻ? እወ፣ ንበይነይ ይመጽእ ነይረ ማለት እዩ። እወ። ሕጂ ኮራዕራዕ እዩ ድብል እቲ ደንጎላ፣ ክንዲ ገለ እዩ ዝኸውን። ኮራዕራዕ፣ ኣቱም ደቂ ሰበይቲ፣ ኣታ ካይተስቡርና፣ ኣታ ካይተስቡርና ኢለ ተጨኒቐ፣ እዞም ኩሎም ቆልዑ ከዓ ጎይሉ። እወ። ሓደ ካብቶም ግድፍ ኣቢሉ፣ "ናበይ ኢኻ ደሊኻ ዝሓወይ?" ኣንታ ኣነ ደኣ ንላዕሊ ሴሮምና እንድዮም ነይሮም፣ በጃኻ ኣስቢሮም። እዚኦም ርጉማት ዘርኢ፣ ገጾም ትርሓቕ፣ እዚኦም ደኣ ጥዑያት መዓስ ኮይኖም እዚኦም፣ እዚኦም። መን ኢኹም ዝብል ዘሎ? ንሱ ባዕሉ። ንባዕሉ። ኣነ ግን ኣይፈለጥኩን። እወ። ምኽንያቱ ናበይ ኢኻ ደሊኻ ዝብል ዘሎ ሓደ ከኣልየኒ ዝደሊ ሰብ እዩ ክኸውን ዘሎ። ትመርሓ። እሞ ኣታ እግዜር እንዲ ውፅኢና ወደይ በቲ ዝድርብዮ ዝነበረ እምንስ ሴሩና እንተድኸውን ነይሩ እኮ ምተሰበርና ነይርና ማለት እኮ እዩ። እወ። እባ፣ ኣንታ ሕጂ ስማዓን ባ እብሎ ኣለኹ። ከይዱ ዶ እቲ እምኒ ዝድርቢ ዝነበረ ጽሉል? ኣነ እንዴ? ዑስማንከ ኣታ ንስኻ ዲኻ? ብኻ ጽሉል ኢልካዮ። እወ። ዋይ፣ ዝገርም እዩ። ኣታ ሕጂ ብኸምዚ ሓደ ግዜ ተገላጊልና ማለት እዩ። እወ። ሕጂ ሓደ ሓደ ግዜ ሲ ጥዑይ ስራሕ ዝሰርሑ ናይ ኣእምሮ ጸገማት ኣሎ። ምሕብሓብ ጥራሕ እዩ ዘድልዮም። ጽቡቕ። ሕጂ እቲ ናቶም ጸገማት ርኢኻ ሲ እወ። ድእለይሉ መንገዲ እዚ እኳ ኩልና ነፍሲ ወከፍ እንዲ ዘድልዮም ነታ ዝኽእልዋ ነገር እንዲኻ ከተማዕብል ዘለካ እምበር መጻወቲ፣ መላገጺ፣ ሳጓታት እንዳውጻእካሎም ክትጓየ ምስኣቶም ጽቡቕ ኣይኮነን፣ ሰብኣውነት ኣይኮነን። ብእውነት ገለገለ ከምኡታት ክግበር እውን ንርኢ እንዲና። እወ፣ ንእግረ መንገድኻ ዘምጻኻዮ እንድዩ፣ እዚ ነፍሲ ወከፍና ንውቀሰሉ እዩ። እዚ ብፍላይ ኣብዚ ናይ ኣእምሮ ጸገም ዘለዎም ጠጠው ኢሉ፣ ጸገሞም ዝሓቶም፣ ዝድግፎም፣ ካብ ናይ ኣእምሮ ጸገም ዘለዎ ክትሕግዝ ንሓደ ጉልባቡ ዝቐልዐ ለማኒ ኣውጺኻ ክትህብ እዩ። ዝቕረቡ እውን ኣይመስለናን እዩ፣ ሓቂ ሓይሽ። እዋ፣ ሕጂ ገንዘብ ደይኮንካ ክትህቦ ደለካ ሲ፣ ዋላ ከማን ሲ፣ ሕጂ ኣነ ሓደ ግዜስ ኣብ ባር ሮያል ዝረኽቦ ዝነበርኩ ሓደ ሰብ ነይሩ። ናይ ኣእምሮ ጸገም ዘለዎ። ናይ ኣእምሮ ጸገም ዘለዎ እዩ። ኣነ ይቐርቦም እየ። እወ። ይቐርቦም እየ። ኣነ ዝናቐፉ ገለ ተደይኮኑ፣ ሓደ ግዜ እኳ ብኻሶተ ሕቢጥኒ እንዲ ሓደ። እወ። ሕጂ እንታይ መስለካ፣ ኣነ ይቐርቦም እየ። ሕጂ ሓደ ግዜስ የዕልል ገለ፣ ዋላ ዝኾነ ነገር፣ ዋላ ዝሰምዖ ጋዜጣ ከምዚ ኣንቢበ ይብለኒ። ቅድሚ ሕጂ ተጻሒፉ ዝነበረ ኣብ ኒውዮርክ ታይምስ እንሀለ ኢሉ የንብበለይ ገለ። ሕጂ ሓደ ግዜ ዝኾነ ዛንታ ኣዕሊልንስ መዓስ እዩ ኢለዮ። እዚ ናይ ኣእምሮ ጸገም ከየጋጠመኒ ከሎ እዩ ኢልኒ። እዋ፣ ንስኻ ደኣ ናይ ኣእምሮ ጸገም ኣለካ ድዩ? ሕጂ ኣለካ ድዩ ደኣ ንስኻ ኢለዮ። ኖ፣ ኣነ የብለይ እንዴ? ዋ፣ ኣነ ከም ደይብልካ እየ ድፈልጥ። ናይ ኣእምሮ ጸገም ዘለዎ ዶ ሓፈሻዊ ፍልጠት ህበካ እዩ? ምሳኻስ ከይተሸገርኩ የዕልል፣ ምሳኻስ ዝኾነ ነገር የብል፣ ሓሳብካ ትህበኒ፣ ሓሳበይ ትወስድ። ኣነ ዓርከይ፣ ዋ፣ ኣነ ናይ ኣእምሮ ጸገም ከም ደይብልካ እየ ዝፈልጥ ኢለዮ። እዚ ወዲ እምበኣር የብለይን ኢሉኒ። እወ የብልካን። ከይዱ። ሕጂ ከይዱ ንሓፍቱ ነጊርዋ፣ ስድርኡ ገለመለ። ሓደ እዋን ማ በታ ባር ሮያል ኣከባቢ እታ ሽጋራ ገለመለ ድሸጡላ፣ እታ ናይ ኤርላይንስ፣ ኣብኣ ይረኽበኒ። ንዓ፣ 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 ምስ ሓፍተይ ከላለየካ ይብለኒ። ሰላም፣ ሰላም። ኣንታ ዓርከይ ገለ እንዲ ድብለና ከምዚ ኢሉ በቃ። ሕጂስ ድገርመካ ዋላ እቲ ሕማቕ ንሪኦ ዝነበርና ባህርያት ገዲፍዎ ኢላትኒ። ወይለከ። እሞ ኣነ ደታ ናብ መድሃኔ ዓለም ተተኪአ ደኣ ኢለ መቸም። ቁሩብ እኳ ነዛ ነብሰይ እኳ የብል ኣየበልኩን፣ ግን ኣነስ ጥዑይ ኢኻ ኢለዮ። ሓንቲ ይበልኩን። ድሓረይ እንታይ ደኣ እሞ ገለ ሕጂስ እንታይ ተገበርና ሕሸና? እታ ዝኽእላ ነገር ኣማዕብሉሉ። ዝለኣኽ ተኾይኑ መብዛሕትኡ እዋን ለኣኽዎ። ከንብብ እየ ተኢልኩም የንብብ። ጸገሙ ተረድኡ። ከትክኽ እየ ተኢልኩም የትክኽ። ኩሉ ነገር ነጻ ኮይኑ እስከ ይግበር። ከም ጥዑይ ሰብ ኮንኩም ከዓ ኣዕልልዎ። ቦታ ቁሩብ ድማ ቀይር ኣብሉሉ ክጥዒ እዩ። ዋላ እቲ ምጥማት እውን ባዕሉ ጥምት። እዚ ዓይንኹም ጨረርታ ኣለዎ። ጽቡቕ እዩ እዚ ዓይንኹም። ብዓይንኹም ትገንሑ። ብዓይንኹም ተድንቑ እንዲኹም ንስኻትኩም። ንስኻትኩም እየ ዝብል ዘለኹ። ኣነ ኣባል ናትኩም ኣይኮንኩን። ንሕና ካብቶም ገዳይም፣ እወ፣ ካብቶም ገዳይም ጀነራላት እንዲና ንሕና። እወ፣ ሕጂ፣ ጽቡቕ ኣለኻ። እዚ ናይ ዓይነ ስውራን ናይ ኣእምሮ ጸገም ዘለዎም ትብሎም ዘለኻ፣ ቀዳማይ ነገር ካብቲ ዓቢ ጸገም ዘለና ንሕና ጸገሞም ኣይርዳእናን። ኣይነለልየሎምን እዩ። ልክዕ ከምዚ ጽይቕ ዘሎ ምስ ኣእምሮ ዘሎ ሰብ ከምኡ ኢና ንሓስቦም ዘለና እምበር፣ ልክዕ ኣእምሮኡ ስሒቱ እዩ ዘሎ እቲ ሰብ እዚ ወይ እዛ ሰብ እዚኣ። ኣእምሮ ምስሓት ማለት ከዓ ትገብሮ ነገር ፍጹም ዘይትፈልጥ ማለት እዩ። እዚ ስለ ዘይርድኣና፣ ምስኦም ልክዕ ንመላለሶም እምበር፣ ኪድ ርሓቕ ትብሎ ወይ ኪድ ኖ፣ ሳጓ ተውፅኣሉ፣ ዋንጫ ድራሩ፣ ገለ ትብሎ፣ ገለ መዓት። ሕጂ ሲ ሳጓ ዝነበሮም፣ ናይ ኣእምሮ ፀገም ዝነበሮም ኣብቲ ገዛውትና ነይሮም። እታ ነገር ይፀልእዋ እዮም። ንዓ ይብሎም ሰብ ክጎዩ ብደናጉላ ዝውዕሉ መዓት ነይሮም። ኣስማት ዝነበሮም፣ ሳጓ ዝነበሮም፣ ናይ ኣእምሮ ፅጉማት ነይሮም። ሕጂ ነዞም ሰባት እዚኣቶም ግን ክትኣልዮም እዩ ዝግባእ፣ ክትሕብሕቦም፣ ፍቕሪ ክትህቦም። ምናልባሽ ንዓኦም ሲ ሓደ ኣእምሮኦም ኮራሕ ዘበሎ ነገር ኣሎ። ነዚኣ ነገር እዚኣ ክትኣልየሉ ንስኻ መጀመርታ ከም ሰብ እሞ ቁፀሮ። እተን ንሱ ዝደልየን ነገር እሞ ግበረሉ። ብድሕሪኡ እቲ ሰብ ክዕረ ይኽእል እዩ። በቃ እቲ ልክዕ ኣእምሮኡ እንዳመፀ ሰኣላይ እንድሕር ኮይኑ ኣድንቐሉ። ሰኣየ ዋላ ፀሓይ እየ ስኢለ ዘለኹ ኢሉ ዋላ ክንዲ ገለ ዝኸውን ጎቦ ስኢሉ ኢልካ ዋላ እንተመፀ፣ ባብ፣ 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 ከመይ ዝመሰለ ስእሊ ኢኻ ስኢልካ? ግን ሓያላት ሰኣልቲ ናይ ኣእምሮ ፀገም ዝነበሮም እውን ንፈልጥ እየ። እዚ ልክዕ፣ ናይ ኣእምሮ ፀገም ሲ ከም ንብሎ ዘለና የለን፣ ስሒቱ ኣሎ፣ ኣእምሮኡ የለን። ስለዚ ንስኻ ግን ኣእምሮ ኣለካ። ኣእምሮ ኩኖ ንዕኡ፣ ካብቲ ናትካ ቁሩብ እስከ ኣእምሮ ኩኖ። ኣባና ግን ከም ዝብለካ ዘለኹ ንሓደ ፅጉም ክንሕግዝ እምበር ንሓደ ናይ ኣእምሮ ፀገም ዘለዎ ቀንዲ ክሕገዝ ዘለዎ ከዓ እሱ እዩ። በርከ ነብሱ እውን ክኣሊ ዘይክእል እኮ እዩ። ገሊኦም እኮ ዳርጋ ጥርሖም ዝኸዱ እኮ ኣለዉ። ፈፂምካ እቲ ኣእምሮ ምስኦም ስለ ዘየለ እዩ። ኣብዚኣ ሓደ ዝመሰጠኒ ኣሎ። ሓደ እዋን እውን ኣውፂእናዮ ነርና፣ ብድምፂ ዳይና ጥራይ ጌርናዮ ቅድሚ ምምዕባልና ማለት እዩ፣ ቪድዮ ምጅማርና። ስርሑ እናሰርሐ ኣብዚ ናይ ህያባት ዝሽየጠሉ ኣብዚ ሹቕ እዩ። ስርሑ እናሰርሐ ከሎ ነዞም ናይ ኣእምሮ ፀገም ዘለዉ ክሓልፉ እንተርእይዎም ፅፍሮም ሰደሎም፣ ይሓፅቦም፣ ማይ ይህቦም፣ ኮታ ይከናኸኖም። እዚ ንናይ ሕልናይ ንፅድቅን ንሕልናን ኢሉ ዝገብሮ እዩ። ኣዝዩ ሙሴ እዩ ዝበሃል። ኣብዚ ንንቀፈሉ ኣይማዕበልናን ኣለና። ብፍላይ ኣተሓሕዛ ናይ ኣእምሮ ፀገም ዘለዎም ገሊኦም ይቆርሱ ዶ ይምገቡ ደኸ ክዳኖም ንክትሪኦ ዓይንኻ መሊእካ እውን፣ ነፍሰ ፍትወት ስለ ዘለና ኣይንሪኦምን እኳ ኢና። እምበር ኪድ ኢልካ ምፅእ ኢልካ ንዓና ይስከ ኢልካ ወይ ኣብዚኣ ፅንሓኒ ኢልካስ ቁሩብ ካብቲ ናትካ ቅያር የለን፣ የለን። ናይ ብሓቂ ተወፂዖም እዮም እዞም ናይ ኣእምሮ ፀገም ዘለዎም። ነፍሲ ወከፍና ወፂዕናዮም ኢና ክትብል ትኽእል። ዝሓውዩ እኮ ኣለዉ። ገሊኦም እኮ መሕወና እዮም። ግድን ኣይኮነን ኣብ ናይ ሓደ ክኢላ ናይ ስነ ኣእምሮ ክትወስዶም። ምሳኻ ከም ዝበልካዮ ዓርክኻ ጌርካ ኣቕርብ ኣቢልካ ጥዑይ እንዲኻ እናበልካ ምሳኻ ኮፍ ፈጺምካ እኮ ኢና ነቕርቦም። ብጣዕሚ እዩ ዝገርመካ መሳኪን ካብ ከምኦም የድሕነና። እዋ እዚኣ ሕጂ እንታይ መስለካ ዝያዳ እውን ሲ እዚ እንድሕር ኣማዕቢልና ሕጂ ኣብ ካሊእ ከባቢ እንታይ እዩ ኣብቲ ካልእ ከባቢ ዘጋጥም ፀገም ሲ ኣብ ገዛና እውን ከም ድመፅእ ገዛና እውን ኳሕኳሕ ድብል ኣይመስለኒ። ንባዕልና እምበር ንዓና። ባዕልና እውን ንዓና ከምኡ ከጋጥመና ከም ዝኽእል። እዋ። እኮ ገዛና ኳሕኳሕ ኣብ ገዛና ከም ትመፅእ ማዕፆ ገዛና ከም ተኳሕኳሕ ኣይንፈልጣን ኢና እውን እኮ። እዋ። ወይ ናባና ክትመፅእ እያ ወይ ናብ ሓውና ክትመፅእ እያ ወይ ናብ ንሳቶም ምስ ፈትዮም እኮ እሞ ወይ ናብ ኣንስትና ከመፅእ እቲ ጉዳይ። ልክዕ። ሕጂ ንስኻ ግን እዋ። ሰብኣውነት ክህልወካ ኣለዎ። ዝተኻለ መጠን እውን ናይ ስነ ኣእምሮ ምሁራን ሳይኮሎጂስት ኣለዉ። ንዓቶም ኣማኺርካ ገለ ገለ ቴራፒ ከመይ ጌርካ ሳይኮቴራፒ ትህቦም ዝኾነ ነገራት እንተዝግበር ፅቡቕ ነይሩ እዩ። እቱ ኢሉ ብሓደ ትካል ውፃእ እኮ እዩ ዝበሃል፣ ብማይ እኮ እዩ ውፃእ ኢኻ ትብሎ ገለ። እወ። እዚ መስጣ ኣለዎ። ልዕሊ ኩሉ ከዓ ምስኣ ትኸይድ እንታይ እያ? ብመንፅር ፆታ እውን ንረኣዮ። ንኣብነት ካብኡ ናብኡ እቲ ሕማም ኣብ ወዲ ተባዕታይ እውን ሓይሽ ክትብል ትኽእል ኢኻ። ደቂ ኣንስትዮ ኣለዋ ዝሓማ። እዚ ወርሓዊ ፅግያት ዝበሃል ኣሎ። እቲ ናይ ተፈጥሮኣዊ ፀገም ኣለወን። ኩሉ ናይ ጓል ኣንስተይቲ ባህርያዊ ተርእዮ ኣለዋ። ስለዚ ገሊአን ጥርሐን ዝኸዳ እኮ ኣለዋ። በቃ ሓቂ እዩ ዝገርመካ። ኣብዚኣሲ ንክንፀድቕን ንክሕልና ክንገብርን ፅቡቕ ኮይኑ ይስማዕ። ሓደ ግዜ ድማ እንታይ ኣጋጢሙ ሕጂ ኣብ ኣጋጣሚታት እዩ ዘሎ። እወ። ኣነ ሽፋ ዑስማን እወ። ተኸታሊ እምነት እስልምና እየ። ስመይ ከም ዝሕብሮ ስድራይ ኩሎም ኣስላም እዮም። ቁርኣን እውን የቕርኡኒ ነይሮም እዮም እዚ ምዕባረይ ምስ ፈለጡ። እወ። ብድሕሪኡ ካብኣቶም ምስ ተፈለኹ ካብ ኣብርሃ ባህታ ኣትየ፣ ካብ ኣብርሃ ባህታ እውን ንኢትዮጵያ ገፀይ ከይደ። ኩሎም ኣዕሩኽተይ ናይ ቤተ ክህነት ተምሃሮ እዮም። እወ። ስለዚ ሕጂ ኩሉ ግዜ ዝኾነ ነገር ንሳቶም ዝገብሮ ተሳትፎ ይገብር ነይረ፣ ምስኣቶም ይሳተፍ እየ። ደሓን ሓደ እዋን እወ። ንሕና ወሪድና ብጀካ ሽሮ እወ። እዚ ብእንጀራ ጠቕሊልካ ዝብላዕ ተደይ ኮይኑ ካልእ ዋላ ሓንቲ ነገራት ኣይንፈልጥን ኢና። እሱ ዝረኸቦ እዩ ዝረኸቦ። ሓደ ግዜ እወ። ሰሚናር ኣካይድና። ሰሚናር ምስ ኣካየድና ሕጂ ናይ ድራር ዕድመ ክግበር እዩ ተባሂሉ እወ። ማሕበር ዓይነ ስውራን ሓደ ሰሚናር ኣካይዱ ነይሩ። ሕጂ ኣብቲ ናይ ሓንቲ መዓልቲ ሰሚናር እያ ነይራ። ነቶም ዕዱማትና ነቲ ዝተዋሃቦም ኣርእስቲ ከንብቡልና ዝኽእሉ ማለት እዚ ፔፐር ሒዞም መፂኦም ሲ እወ። ኣስተምህሮ ዝብልና ሰባት ኣዳሊና ነርና። ንሕና ባዕልና እውን ነርና። ናይ ድራር ዕድመ ተገይሩ። እወ። ናይ ድራር ዕድመ ምስ ተገብረ ኣበይ ወስዱና? ኣብቲ ሪኖ ሬስቶራንት። ሪኖ፣ እዋ። እወ። ሕጂ እዚኣ ካራ እያ፣ እዚኣ ማንካ እያ፣ እዚኣ ፋርኬታ እያ። ዝቁረፅ እንተኮይኑ ትቆርፅ፣ ዝጥቕለል እንተኮይኑ ትጥቕለል ኢላ እዛ መምህር ገዲፋትና ትኸይድ። ሓንቲ እወ። መምህር ነይራ። እወ። እንታይ እዩ ዝጥቕለል እንተኮይኑ ዝጥቕለል፣ እንታይ ኢና ክንጥቕልል ንሕና? ስፓጌቲ ክኸውን። በጃኻትኩም እንጀራ እንተልዩ እንጀራ ምፃእ። ዝጥቕለል በቃ ከምዚ እዩ ገለ። ምፅእ ኢሉ ሰብኣይ እንታይ ከነምፅኣልኩም? ንኩሎም ነጊርዎም እዚኣቶም ተላተሊ፣ እወ። ተላተሊ ኢሎም፣ ስፓጌቲ ኢሎም፣ ገለ ኢሎም። ንዓና መፂና። እወ። ኢታ፣ ንዓኻትኩም ከ እንታይ ከነምፅኣልኩም? ፓስታ ተላቴሊ፣ ስፓጌቲ፣ ማካሮኒ፣ ሚኒስትሮኒ፣ ተላቴሊ፣ ፓስታ ፌታ፣ ፓስታ ሹታ፣ እወ። ኣልባርቴቶ፣ ቶቶቶቶታቲታቲን። መዓት ኢሉ ገለ እንድዕሉ ቦታ ኣብኡ ዘሎ ናይ ፈረንጂ ምግቢ። እወ። ኩላ ብፋርኬታ ትብላዕ እንታይ ኢና ክንገብር ወደይ? ካይንሃድም ከመይ ጌርና ኢና ክንሃድም? እወ። ሕጂ ሓደ ምፅእ ኢሉ ስምዑ እንዶ እሂ ወላ ብኢድኩም ገሓጥዋ ከም ባዴላ፣ ምክንያቱ ሕቑ ይሂብኩም ዘሎ እቲ ሰብ ኣይርእየኩምን እዩ ዘሎ። ሕጂ ሓደ ኪዳነ ገብረህይወት ዝበሃል ነይሩ፣ ንሱ ኣነ ንሱን ኢና ነርና ፊት ንፊት። እወ። እንታይ ደኣ ክንገብር ኢና ወደይ? እንታይ ደኣ ክንገብር ኢና እናልና ከለና መፂኡ ከምኡ ኢሉና ላዛኛ ገለ ገለ። እንታይ ኢና ክንብል ኣታ? እንድዒ፣ ድሓር ሓደ ላዛኛ ኣምፅኣሎም ኢልዎ። እወ። ኪድ በሊ፣ ላዛኛ ኢሉ ኣሎ። ላዛኛ እንታይ እያ? ዋላ ቅጫ ድያ፣ ዋላ ባዕላ ትፈልጥ። ትምፃእ። ሕጂ ኣምፅእዋ። እወ። ኣምፅእዋ፣ ካራ ብፀጋም ኣትሒዝና፣ ፋርኬታ ኣትሒዝና። እቶም ካልኦት ክእልዋ ኮይኖም ጉምድ ጉምድ ኣቢሎም ጀሚሮም ኣለዉ። ድሮ እወ። መጥቃዕቲ ጀሚሮም እዮም። እወ። ንሕና ኢና ስልታዊ ምዝላቕ ንገብር ዘለና። ኪዳነ ኢለ፣ ካራ ሂብካ ዶ? ወይ ሂብኒ። እታ ካራ ኣብታ ጣውላ ኣቐምጣ ኢኻ። ኣነ ኸዓ ኣቐሚጠያ ኣለኹ። ኣነ ሕጂ ከም ፋርኬታ ወጊኤ ክጥቕልላ እየ ከም ስፓጌቲ እሞ፣ እንተ ደኣ ተጠቕሊላ ክንበልዕ ኢና። እወ። ከምዚኣ እታ ሜላ ክብለካ እየ። እንተ ደኣ ገለ ኮይና ኣላ ግን እወ። ዝኾነ ነገር ከይትፍትን ኮታ፣ ኣነ ዕዉት ነገር ክሳብ ዝገብር ሱቕ በል ኢለዮ። እወ። ሕራይ ኢልኒ። ወጊኤያ ነዛ ታሽሙ። ውግእ ተበልኳ ካብ ቢያቲ ብኹላ ተሲኣ። ኪዳነ ኢለ፣ ኩላ እያ ተላዒላ ደላ ሕጂ ኸይንዋረድ በቃ ሱቕ ንበል እንጂ። እታ ከም ሕጂ ባ። ዝገርም እዩ። መምህር ዘካርያስ ገብረስላሴ ኣብ ፊንላንድ እዩ ነይሩ፣ ሕጂ ኣይንፈልጥን። እወ። ዮናስ ክልተ ዓይኒ ናይ ኩላህና ዓይነ ስውራን እዩ ዘካርያስ። እወ። ዘካርያስ ሽግርና ቀልጢፉ ዝርድኦ ሰብ እዩ። እወ። ገለገለ ኣለዉ ናቹራሊ ጊፍትድ ዝኾኑ ሰባት ኣለዉ። ናይ ብሓቂ እዚኣ ዝተፀግሞ ዶ ይኾን ትኸውን፣ ከምዚኣ እንተገበረ ትሕሾ። ባዕሎም እቲ ሲስተም ዝፈጥሩልካ፣ ባዕሎም ዝኾነ ነገር ዝገብሩልካ ሰባት ሲ እወ። ኣለዉ። ሕጂ ዘካርያስ ገብረስላሴ መምህርና እዩ። ሕጂ እንድዒ በይ ከም ደሎ ይፈልጥን እየ፣ ክንደይ ዓመት እዩ ኮይኑና። እወ። ሕጂ መምህር ዘካርያስ ገብረስላሴ ልክዕ ክልተ ዒንቲ ናይቲ ኩሉ ህዝቢ ዓይነ ስውር እዩ ነይሩ። ኣነሲ ደሓር እዩ ተፋሊጥና፣ ምሳና ንሓያሎ እዋን ኣይተቐመጠን። ካብ ደሓር ምሳና ምስ ተበለ ግን ኣይወሓዶን፣ እወ። ይፈልጠና እዩ። ዋላ ሓሪቕና ከለና እዩ ዝፈልጥ እሱ። ውስድ ኢል ተኾንካ ይብለካ። ከምዚኣ እንድያ ኮይና። እወ፣ እዛ ከምዚኣ ዝኾነት ከምዚኣ ትኹን። ኖ፣ ኖ፣ እታ ሓሪቑ እወ። ኢሉ የዕርየልካ እዩ እሱ ዘካርያስ። ሕጂ ሓቂ። እዋ። ተኾንኩም ኢልና። ንዕታ እዚኣ እንድዒ ገለ ሓፍ ተበልናያስ ኩላ ተላዒላ። ከምኣ ደይኮነት ጽናሕ ከርእየካ ኢሉ ማንካ ገይሩ ምትር፣ ምትር፣ ምትር ኣቢሉ ካራ ገይሩ። እወ። ኣብኣ ከላ መታቲርዋ። እወ። ውግእ ሕጂ ፋርኬታ ጌርካ እዩ። ውግእ። ጣዕ። ኣትያ ዶ? እወ። ቻው። ከምኣ ጌርካ ብላዕ። ኣትያ ዶ? እወ። በል ከምኣ ጌርካ ብላዕ ኢሉና። እወ። ደሓር ጽቡቕ ዝኽሪ። በሊዕና። እወ። ጽቡቕ። እሞ ክንቅጽል፣ ሽፋ፣ ወጃዕ ምስ ሽፋ ኢና ኢልናያ ዘለና፣ ሓዳስ መደብ እያ። ምስ ናይ ዓይነ ስውርነት ብዝተኣሳሰር ሓደ ሓደ ኣሎ። ንኣብነት፣ ገለ ሰብ ክርእየኩም ከሎሲ ይብል፣ ይድንግጽ። እዚኣ ፈርስት ኤድ እዮም ዝብልዋ መስለኒ። ከምኡ ዲኹም ትብልዋ? እወ፣ ሕጂ፣ እዛ ምድንጋጽ፣ እዛ እወ፣ ሕጂ፣ እዚኣ። እወ። ጥራሕ ኣይኮኑን ድብሉ። እወ። ዋይ ሓወይ ይብሉ። ብቐትሪ ጸልሚትካ፣ ኣያ እዛ ዓይኒ እዚኣ ይብሉ። ከላ፣ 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 ሰብ ዶ ብዓይኒ ተሓዝ ደቀይ፣ ክላ፣ ብዓይንኻ ተታሒዝካስ ዳርጋ ሞት እዩ። ዝብሉ። ዓይኒ ዘይብሉ ሰብ እኮ ዕትሮ እዩ። ይብሉ። ወ፣ ከምኡ። ዝበዝሕ ግን ምድንጋጽ ጥራይ እዩ። ኣዋ፣ ሕጂ ናይ ምድንጋጽ እንድዩ፣ ንሕና ገለገለ ስቕ ኢሉ ቆጣዕ የብለካ እዩ፣ ግን ገለገለ ኸዓ መቸም ንሕና ፈርስት ኤድ ኢና ንብሎ። ድሓር ከምኡ ክብል ጸኒሑ፣ "እዛ ሓወይ ናበይ ኢኻ ደሊኻ?" ብለካ። እወ። ኸልኣ፣ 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 እታ ኣዴኻስ ትህሉ ዶ ትኸውን፣ ከመይ ኣይትሃሉ? ገለ ዝብላ እዘን ዓበይቲ ኣንስቲ እየን መብዛሕትኡ እዋን። እወ። ሕጂ ሓዘን እዩ፣ ሓዘን። እወ። ሓዘን እዩ። እቲ ትግርኛ ምቁር እዩ። መግለጺ እዩ ዝስእነሉ እቲ ሰብ እምበር፣ እቲ ትግርኛ ኣይኮነን። እቲ ትግርኛ ኣይኮነን። እወ። ሕጂ መግለጺ ግን እቲ ሰብ ክገልጽ እንተኾይኑ፣ ኣዴኻ ትደፋእ። እንታይ ገይራ? ጣዕ ትድፍእ ትብል ኣዴኻ፣ ኣዴኻ ትደፋእ፣ ይድፋእኒ ንዓይ ገለ። ሕጅስ ዋይ ሓወይ ደይብለካ፣ ይድፋእኒ ንዓይ ካብ ድብለካሲ፣ እንታይ ገይሩ ዝድፋእ ወደይ? ንሕና ሽፋ ግን ገለ ክሕግዙኻ ዝደልዩ ሰባት ሪጀክት ትገብር ኢኻ መስለኒ። ኣዋ፣ እንታይ ሕጂ ኢኻ ትገብር? ሪጀክት ኣይኮነን። ሪጀክት መስል። ኖ፣ ኖ፣ ሪጀክት ይብሉኻ ማለት እዩ፣ ይብሉኻ። ኖ፣ ኖ፣ ሪጀክት ዝኸውን ነይሩ እሞ ንዓኻ ሪጀክት ከምዚ፣ ኖ፣ ንዘይትፈልጦም፣ ንዓና ትፈልጦም። ኖ፣ ኖ፣ ኣይኮነን። ሕጂ እንታይ ድዩ መሲልኳ፣ ሓደ ሓደ ግዜ ጽቡቕ ሙድ ኣይህልወካን። ሓደ ሓደ ግዜ ዝኾነ ነገር ትኸውን። ምጽእ ኢሎም ሕጂ እንታይ ገብሩ መሲልኳ? ሓግዙኻ። ኣብታ ጽርግያ ከሳግረካ ጥራሕ እዩ ደለዎ ወይ ዝኾነ ነገር ክገብር ጥራሕ እዩ ደለዎ። እወ። ሕጂ ምጽእ ኢሉ፣ ስማዕ እንዶ፣ ንስኻ በይንኻሲ፣ ከመይ ኢልካ ኢኻ ከምዚ ኢልካ ትኸይድ? በይንኻ ኣብ ሓዊ ትኣቱ፣ ኣብ ገለ ትኣቱ፣ ኣብ ገለ ትኣቱ፣ ምርሑኒ ክትብል እኮ እዩ ደለካ። ኖ፣ ኖ፣ ልክዕ ኣለኻ። ልክዕ እንዲኻ ዘለኻ፣ ሕጂ እንታይ መስለካ? ገለ። ሕጂሲ፣ ንእሽተይ ነገር ገይሩልካስ ካልእ እዛረብ። ንዓኻ ዝነክእ ነገር፣ ንዓኻ ዝትንክፍ ነገር ይዛረብ ገለ። ምርሑኒ። ሕጂ መብዛሕትኡ እዋን ይትርጀግ እየ። እወ። ይላገጽ እየ እምበር ኣየብልን እየ ወይ ደሓን ማለትሲ የንጸርጽር እውን እንዲ ሓደ ሓደ እዋን ሰባት ኢና። እወ። ሰባት እንዲና ገለ ነገር ሓሪቐ ጸንዕ ወይ ዝኾነ ነገር የብል። እቲ ዘረባ እዩ ደብለካ እምበር። ጸሎ። እወ፣ እቲ ዘረባ፣ እቲ ገለ ኣሎ ስቕ ኢሉ ደስ ዘይብለካ ዘረባ። እዚ እንድሕር ኢሉስ ኣይትፈትዎን ኢኻ፣ ደስ ኣይብለካን እዩ። ምኽንያቱስ ስኻ ኣጠማምታ ክትኽፍኣሉ ኢኻ። ኢለካ እኮ ዓይንኻስ መልእኽቲ ኣለዎ። እወ። ቅድሚ ጽፍዒት ዓይንኻ ቅድም። እቲ ዓይኒ ከማን የሕምም መስለኒ። ብሓቂ። ብዓይኑ ገይሩ ጥምት እንተ ኣቢልካ ስቕ ኢልካ ስቕ ኢኻ ትብሎ። ሕጂ ኣይጥምተናን ኣሎ ስለ ድብል ካልእ ሰብ ብዙሕ ገለ ንስኻ ዘይትደልዮ ነገር ይዛረብ ስለ ዝኾነ እዩ። ዘይምልከቶ የዕልል፣ ይዛረብ ገለ። ሕጂ ከምዚ ስለ ዝኾነ፣ ግደፍ በቃ፣ ግደፈኒ እስከ ኪድ ኢለካ ኢኻ ትብሎ። እወ። ካልእ ነገር ስለ ድብል እምበር፣ ሰብ ስለ ንጸልእ ወይ ድማ ሓገዝ ስለ ዘይድልየካ ኣይኮነን። ምኽንያቱ ሲ ሰብ ሒዙካ ካብዚኣ ሒዙ ኣብታ ትደልያ ቦታ ከብጽሓካን ባዕልኻ ክትከይድን በበይኑ እዩ። ልክዕ። እቲ ባዕልና ንገብሮ ፈተነ እንታይ እዩ? እወ። ንሰብ ንኻይነሰልኪ። ነዛ ጓለይ ሲ መጽያ ኣላ ምሳይ። እወ። እዛ ጓለይ ጎርዞ ጓል እያ፣ እኽልቲ ጓል እያ። ኩሉ ግዜ ኤቭሪ 24 ኣወርስ ግን ንዕና ኣይትብላን ኢኻ። እወ። ሓደ መዓልቲ ክትወጽእ ዘይመደበትሉ ግዜስ ክህልዋ እዩ። እወ። ሕጂ እንታይ ኢኻ ትገብር እስኻ? ክትናጓዕ ኢኻ፣ ክትስበር ኢኻ፣ ኣብ ጉድጓድ እውን ክትኣቱ ኢኻ፣ ገለ። ሕጂ ምስዚ ዝኸይድ ሕጂ ኣጋጣሚታት ኣሎ። ሕጂ ሓደ ግዜስ እንታይ ገይሩ ሓደ? እወ። ናበይ ደሊኻ ኢሉኒ። ዋ፣ ጽርግያ እየ ክሰግር ደልየ። ኣበይ? እዛ እንዳ ፖሊስ እሞ ኣሳግረኒ፣ ብኣ ገይረ። ኦኬ፣ ንዕዳጋ ዓርቢ ኢኻ ኖ? እወ፣ ንዕዳጋ ዓርቢ እየ። ብኣ ጌርካ ተኺልካ ንላዕሊ ንዕዳጋ ዓርቢ ኢኻ ክትከይድ። እወ፣ ሕራይ በል ከሳግረካ እየ። መዓት መካይን እየን ዘለዋ። እወ፣ ብዙሓት መካይን እየን ዘለዋ። እወ፣ ሓቅኻ። ሓቅኻ እንዳበልኩ፣ እዚ ትኽ ኣቢሉ ውሽጢ እንዳ ፖሊስ ኣእትዩኒ። ዋ። እንዳ ፖሊስ ጣብያ መደበር ፖሊስ። ዋ። ኢታ ዘለኹስ እንዳ ፖሊስ እኳ ኸልካኒ። ወይለይ ንዓበል፣ እቲ ቅድሚ ሕጂ ዝደልዮ ዝነበርኩ ሰብ እንዲ ንዓበል ዝባን ሕጊ ባዕልኻ ካብ ኣተኻ ኢሉ ኣነኻ። ንዓበል፣ እንታይ ገይረካ? ኣነ ንዓ ኣሳግረኒ እንዲ ኸልካኒ። ዋ፣ እንታይ ገይረካ? እንታይ ገይረካ? በቃ እንዳ ፖሊስ ኣእቲኻኒ ኢኻ። ንዓኻ ኢኻ ክደልየካ ኸሪመ፣ ንዓ ዝባን ሕጊ። እቲ ፖሊስ ብሰሓቕ ክመውት ደልዩ። ምኽንያቱ ይፈልጠኒ ስለ ዝኾነ እቲ ፖሊስ። እወ፣ እወ። ብሰሓቕ ክመውት ደልዩ። ንዕዳጋ ዓርቢ ኢኻ ኢልካያስ እንታይ ክትገብር ደኣ እስኻ እንዳ ፖሊስ ተእትዎ? እወ። ንዓበል ደሓን ገለ ኢሉኒ ከይድና ማለት። በትሪ ኣይትፈልጥን ኢኻ? በትርስ፣ በትሪ እንተ ደኣ ደይ ሒዝካ እሞ ተበላሽኻ። ኣለዉ እንዶ በትርኻ ዘይጥቀሙ? እዚኦም ኣነ እንታይ እዚኦም? እወ፣ እዚኦም እንታይ ድብሎም መሲልካ? ጽጋበኛታት እየ ዝብሎም። እዚኣሲ ዋላ ኣልማዝ ኣንጠልጥል፣ ዋላ ወርቂ ኣንጠልጥል፣ ዋላ ድላይካ ዓይነት ገለ ግበር፣ ዓይንኻ። ፈጣሪ ኣምጽእዋ እታ ዓይንኻ። ጠፊኣ እያ። ንመን ኢኻ እሞ ከተሽክዕ? ዋላ ጂንስ ግበር፣ ዋላ ቂቕ በል፣ ዋላ ድላይካ ዓጻጹ፣ ጥዑይ ክትመስል ኢልካ ኮሻዕ ሸናዕ ሸናዕ ኣብ ቅድሜኺ ማኪና ኣሎ እንዲ እሞ። እወ። ኖ፣ እዞም ከምዚ ዝገብሩ እኮ ቀንዲ ንሓደጋ እውን ክትቀልዓኻ። እዮም። እዚኣ ግን ትርኢ ኣለኻ፣ እዚኣ ርኢኻ፣ እዚኣ ዋይት ኬን። እወ። ጽናሕ እስከ ዓይንኻ እኮ እዚኣ። ካሊእ ሰነድ ተማሊኣ ነይራ፣ ደሓን ጽናሕ። እንኳዕ ኣይረኣኹማ። ሕጂ ርኢኻ፣ እዚኣ እወ። በዚኣ ጌርካ እንድሕር ትኸይድ ኣለኻ፣ ተረዲኻ እንደለኻ፣ እወ። ነዚኣ ትመሃር ኢኻ። ሞቢሊቲ ዝበሃል ትምህርቲ ኣሎ። ኤግዛክትሊ። ሞቢሊቲ ዝበሃል ትምህርቲ ኣሎ። ምንቅስቓስ። ሕጂ እታ ሞቢሊቲ፣ እታ የማነይቲ እግርኻ ክስጉም ከላ፣ ነዚኣ ከምዚኣ ኢኻ ትገብራ፣ ጸጋመይቲ ክትብል ከላ፣ ሕጂ ኣብ ቅድሜኻ ዘሎ ነገር ክትትንክፈልካ እያ እሳ። እወ። ክትትንክፈልካ እንድሕር ኮይና ኸዓ ክትኣልየካ እያ ማለት እዩ። እስኻ ሽናዕ እንዳልካ ከም ዓይኒ ዘለዎ ሰብ ኮዳዕ ኮዳዕ እንዳልካ እንድሕር ኬድካ፣ ጥዋዕ ዳኻ ኸዓ ኣላ እሞ፣ ጥዋዕ እወ። ድማ፣ ጥዋዕ ድማ ኣላ እያ ኖ። ብሓቂ። ጥዑይ ክትመስልና እሞ፣ እንታይ ኢኻ ጥዑይ መሲልካ ኣይመሲልካ እሞ እንታይ ኢኻ ንዓኻ? ኣፍተር ኦል፣ እስኻሲ ካብ ሰብ እውን ኣይትደልን ኢኻ። እቲ ስኢንካዮ ዘለኻ ኦርጋን ቀሊል ኣይኮነን። ቫይታል ኦርጋን ኢኻ ስኢንካ። እወ። ግን ፈጣሪ ነተን ካልኦት ሰልስ ኦርጋንስ ተኪእወን ስለ ዝኾነ፣ ኣብ ክንዲ ዓይንኻ እየን። ብሓቂ። ኣነ ሕጂስ መርፍእ ወዲቐ ክሰምዓ ክእል እየ፣ ከይትፍትነኒ ደኣ እምበር እወ፣ ሕጂ። ደሓን። እዞም በትሪ ዘይጥቀሙ፣ ይጋገዩ ኣለዉ። ሓደጋ እምበር ይጋገዩ ኣለዉ፣ ንሓደጋ እውን ክቃልዑ እዮም። ምኽንያቱ ካብ ምንታይ እሞ ክሽፍነካ? ጥዑይ እዩ፣ በትሪ እኳ ዘይጥቀም ኣንበሳ ገለ። ሕጂ ህቡብነት ዝበሃል ኣሎ፣ ከምኡ ከዓ ዝደልዩ ሰባት ኣለዉ። ብምንታይ ካብ ህቡብነት? እዚኣ ዳ መመፅያ እንድያ፣ ዋላ ሰብ ህቡብ ገይርካ፣ ዋላ ካልእ ገይርካ ሲ፣ ኣበይ ኢኻ ክትሰንድዋ እዚኣ ኣምላኽ ድሃበካ? ሓደ እዋን ሲ፣ ነፍሱ ይምሓር ትፈልጦ ኢኻ። ኣብ ዩኒቨርሲቲ ናይ ሂስትሪ ተምሃራይ እዩ። ኣብ መወዳእትኡ ግን ኣይጸበቐን ዝሓውና፣ ብሓደጋ እዩ ሞይቱ፣ ብሓደጋ መኪና እዩ ሞይቱ። ስለዚ ኩሉ ግዜ እታ በትሪ ውሕስነት ንዓኻ እያ፣ ንኻልእ እውን ኣይኮነትን። ቀዳምነት ንዓኻ፣ ነቲ ዝርእየካ ዘሎ ሰብ ከኣ፣ ጸገም ከም ዘለካ ኢኻ ትርእዮ ዘለኻ። እታ በትሪ ሲ ውሕስነት እያ፣ ውሕስ ህይወት እያ። ባይተ እንተ ዘይብልካ ከመይ ጌርካ ንስኻ ማኪና ሒዝካ ትኸይድ? እዚኣ እኳ እታ ዘረባ። ልክዕ፣ ልክዕ። ወይ ናብታ ማኪና ክትድይብ ከለኻ ሲ፣ እወ። እታ መተስኢት ሞተር መፍትሕ እንድሕር ዘይብልካ ኣይትኸይድን ኢኻ። እወ። እሞ እስኪ ዓይነ ስውርነትን ፍቕርን እስከ ክነተኣሳስሮ ኢና። ሽፋ እንታይ እዩ ማለት? ክንዲ ሰብ ምስ ኣኸልካ መቸም እቲ ዝርእስ ርእዩ ክፍቅር ይኽእል፣ እዚ ስሒቡኒ ክብል ይኽእል እዩ፣ እቲ ናይ ምጥምማት ስለ ዘሎ። ኣብ ዓይነ ስውርነት ከ ከመይ እዩ እቲ ፍቕሪ? እስኪ ዓይነ ስውርነትን ፍቕርን። ብዛዕባ ሽፋ እየ ክዛረብ ሕጂ። ጽቡቕ። ብዛዕባ ሽፋ ዑስማን ዑመር ሳልሕ ኣሕመዲን እየ ክዛረብ። ሕራይ። ሕጂ እንታይ መስለካ? ፍቕሪ ንዓይ ይገድድ። ይሕዘኒ እዩ ንዓይ፣ ኣነ ፍቅር እየ። እወ። ኣባይ ይገድድ ፍቕሪ። ከመይ? ምኽንያቱ እቲ ካልእ ሰብ ብማዕዶ ይሪኣ እዩ። እወ። ሕጂ ሓደ ፍቕሪ ምልምማድ እዩ። ፍቕሪ፣ ፍቕሪ ሃገር፣ ፍቕሪ ሙዚቃ፣ ፍቕሪ መጽሓፍ፣ ፍቕሪ ኩሉ ኮታ። ኣንጻራዊ ጾታ። ፍቕሪ ኣንጻራዊ ጾታ። ፍቕሪ እወ። ጽቡቕ እንዲኻ ኣምጺኻ ብዛዕባ ፍቕሪ ዝበሃል እውን ገለ ገለ ነገራት ኣሎ፣ ክነዕልል ኢና፣ ደሓን ክንብል ኢና፣ ዋላ ደረፍቲ እውን ወንጀለኛታት እንድዮም። ጽቡቕ። ሕጂ፣ ፍቕሪ ትለምዶ ነገርን ተዘውትሮ ነገራትን እንዲኻ ተፍቅር። እወ። ንኣምላኽ ተፍቅሮ ኢኻ፣ እወ። ነዴኻ ተፍቅራ፣ ነቦኻ ተፍቅሮ፣ ንመጽሓፍ ተፍቅር፣ ንሃገር ተፍቅር። እወ። ንሃገር ኣፍቂርካ ድማ በጃ ትኸውን፣ በጃ ኮይኖም እንድዮም እናሃለት ራህዋ ዘለዋ ሃገር ኣምጺኦምልና። እወ። ሃገር ስለ ዘፍቅሩ፣ ብናይ ሃገር ፍቕሪ ስለ ዝነደዱ እዮም ከምኡ ኮይኖም። ሓቀይ? እወ፣ ያ? ፍቕሪ፣ ፍቕሪ። ልክዕ ድዩ? እወ፣ ልክዕ፣ ኣይዋ። ልክዕ። ሕጂ ጾታዊ ፍቕሪ። ኣብ መንጎ ጓል ኣንስተይትን ኣብ መንጎ እዚ ናባይ ይገድድ። ኣነ ናባይ ይገድድ። ምኽንያቱ እቲ ካልእ ሰብ ብማዕዶ ይሪኣ እዩ። ወይ ኣልማዝ እኒሄለ ትብል። ዓሽ፣ ኣልማዝ እኒሄለ፣ ኣታ ኣልማዝ ሓሊፋ። ኣልማዝ ሽኮር፣ ነፍሱስ ገለ ገለ ደስታ ሂባ እዩ። ኣነ ግን ኣብ ምንታይ ደኣ ጠፊኣ? እንታይ ደኣ ኢለ መዓልቲ ከይሰማዕኩዋ ውዒለ? ነታ ዘፍቀርካያ። ኣነ ይሰምዓ እንድየ፣ እወ። ክሰምዓ ከለኹ እየ ኣነ ከዓ ድሕጎስ። እወ፣ እንታይ ከምቲ ኢኻ ተፍቅር ሕጂ? ብድምጻ ድዩ? እወ፣ ሕጂ ኣቀራርባኣ ድዩ? ኣታ ኣነ ዮናስ፣ እታ ጓል ኣንስተይቲ፣ እታ ቆንጆ ጓል ኣንስተይቲ፣ ናቹራሊ ኩሉ ነገር ዘማልአት እያ፣ ኣኺ። ብኸመይ ተረጋግጽ? ሕጂ እቲ ድምፂ እንዲ ትቐደሮ ኣቑሐ ትዛረብ ከላ ክትሰምዓ ኣለካ። እወ። ትሰምዓ እንድሕር ኮንካ፣ እወ። ኣብ ጥቓኻ እንድሕር ኮይና ከዓ ክትሕዛ ኢኻ። እቲ ዓይነት ቅርፂ ኣለዋ፣ ጨጉራ፣ ኩሉ ገለ መለ። መቸም። እወ፣ ሰሓቓ። ደሓን። ኩሉ እቲ ዘይትነገር ኦኬ። ኣሎ እንድዩ። እወ። ሕጂ፣ እስኻ ግን ብማዕዶ ኢኻ ትሪኣ ዮናስ ዓርከይ። እወ። እዋይ ኣልማዝ እንሄለት። ኣልማዝ እዩ ኣኺ። ኢልካስ ንነብስኻ ገለ ነገር ትህበኻ። ኣይገለጽካላን ኢኻ ሕጂ። እወ። ሽፋ ዑስማን ግን ክሰምዓ ጥራይ እዩ ዘለዎ። እወ። ኣበይ ደኣ ውዒላ? ኣበይ ደኣ ውዒላ? ኣበይ ደኣ ውዒላ ሎማዓልቲ? ሕጂ ኣጋጣሚ ገለ ነገር ትጥቀም ኢኻ። ኣልማዝሲ ኣላ ዶ ሎማዓልቲ? ኣላ እንዳ። እንታይ ደኣ ወደይ ጥፍእ ኢላትኒ? ኖ፣ ኖ፣ ኣላ። እንታይ ደኣ ጥፍእ ኢላትኒ ትብል ኢኻ። ጥፍእ። እወ። በቃ፣ ኣሽሙ ትገብር ኢኻ። ሕጂ ንነብስኻ ደስ እንዳበለካ ኮለስ ነቲ ሰብ ግን ኣይትነግሮን ኢኻ ደሓን። ዓይንኻ ኮይኑ ጥራሕ እዩ ድሕብረካ ደሎ። እወ። ድሓር ክንገልገልካ። ኣልማዝ፣ ወይ ኣልማዝ፣ ያ ጠፊእክና ዲኻ ደኣ ትይካ። ኣሽ፣ ሰሚዓ ድምጻ በቃ ደስ ዝብለካ። እንታይ ዕሊላትካ ከዓ ማራ እዩ ደስ ዝብለካ ማለት እዩ። እወ። ሕጂስ ናባይ ይገድድ፣ ኣነ ገድድ። እቲ ካልእ ሰብ ብማዕዶ ሪኡስ ይዓግብ እዩ። ኣነ ግን ክሰምዓ ከለኹ ጥራሕ እየ ዝናፍቓ። ኣብ ጥቓይ ኮላ ዝናፍቓ። እ? እወ። ኣብ ጥቓይ ኮላ ስለ ዝናፍቓስ። እወ፣ ሕጂ፣ ሕጂ ናባይ ገድድ ክትብል ከለኻ ኣነ እንታይ እዩ ኮይኑ ተሰሚዑኒ? ምናልባት ዝረኣየ ብቕርጻ ብመልክዓ ጥራይ ተታሊሉ ከፍቅራ ቅርጻ ዳ ክትሕዛ እንዲኻ፣ ቅርጺ ዳ ግን በዘራርባኣ ብልቦናኣ ዓይነ ስውር እንድዩ ዘሎ፣ እቲ ኣይርእያን እዩ ዘሎ። እወ፣ ሕጂ እቲ ኩሉ ነገራ ንዓኻ ክሳዕ ክንደይ ተስተውዕልሉ? ንዓኻ፣ እ? ልቦና። ሕጂ ልቦና፣ ሕጂ እንታይ ድዩ መሲልካ? ኩሉ ሰብሲ፣ ሕጂ ኣነ ምናልባሽ ንነብሰይ ክብ ካየብል እምበር፣ ንሰብ ክመዝኖ ግዜ ኣይወስደለይን እዩ ኣነ። ወዲ ይኹን። ካብ እኽልስ ሰብ ይስፈር። እወ፣ ሕጂ ኮፍ ኢለ ኣነ ካብቲ ንሱ ዝብሎ ከምዚ ዓይነት ነገር ኣሎ ኢለ ኣነ ጃጅ ይገብሮ እየ ንሰብ። እወ። ከምኡ ኣሎ ንዓይ። ኣነ ከምኡ እየ። ሕጂ እንታይ መስለካ? እታ ጓል ከዓ፣ እታ ጓል ኣንስተይቲ ድማ ከተዕልለካ ኮላ፣ ከተብለልካ ኮላ፣ ከተንብበካ ኮላ፣ ንዓ በል ናብዚ፣ እዚ ከምዚ ዝገበርካ፣ እዚ ከምዚ ኢሉ፣ በዚ ከባብስ ከምዚ ኣሎ፣ በዚ ከባብስ ከምዚ ኣሎ፣ በዚ ከባብስ ከምዚ ዘሎ፣ እዚ ትሪኦ ዘለኻስ ከምዚ እዩ ክትብለካ ኮላ ደስ ይብለካ እዩ። ሕጂስ ናይ ዓርከይ ዝነበረት ኣነ መንጢለ እየ ሓደ እዋን ከምዚ ዓይነት ሰብ ስለ ዝኾነት። እወ። ቅድሚ ምምርዓውካ እዩ። እወ፣ ቅድሚ ምምርዓወይ እታ እዚኣ ነዲኣ ከይትነግር። ስምዓኒ፣ መኣስ ፍቕሪ ጀሚርካ እስኻ እስኪ? እስኪ ብዕድመ ንርኣዮ። እቲ ፍቕሪ ክበሃልሲ መኣስ ጀሚር? ኣብ ክንደይ ክፍሊ እንዳተምሃርካ? If you are secondary, love is necessary ይበሃል ነይሩ እንዲ ሓደ እዋን። እወ። ሕጂ ኣብ ጁኒየር መባእታ ሰቨንዝ ግሬድ ከለኹ እየ። ኣንጸላሊዩካ? ሽዑ እዩ ኣንጸላልዩ። ብዛዕባኣ ጥራሕ ኮይኑ ምሕሳብ፣ ብዛዕባኣ ጥራሕ ኮይኑ ምስትንታን። ጓል ክላስካ እያ ማለት እዩ? እወ፣ ብዛዕባኣ ጥራሕ ኮይኑ ምሕሳብ፣ ምግቢ ተሓሲመ፣ ገለ ተሓሲመ፣ ኣደይ ከዓ፣ "ኣታ እዚ ቆልዓ እምበር ሓሚሙ፣ ሰኖ ዶ ከስትየካ?" ትብለና፣ "ኣታ ሓፍተይ፣ ሰኖ ኣይኮነን፣ ከርመድ እየ ዝሰቲ ዘለኹ፣ ስቕ ጥራሕ በሊ።" ኣይነገርካያን ከም ተፍቅራ? ኣንታ ኣምሲለ እየ። እወ። ነዴኻ ዶ ንገር እዩ? ኖ፣ ኖ፣ ነታ ተፍቅራ ኸ? ኣይነገርኩን። I love you። ሓሚመ። ብጣዕሚ እየ ተረሚሰ። እወ። ሙዚቃ ምስኣ፣ በቃ፣ ምስኣ ዝሰማማዕ ሙዚቃ ገለ ሲ ክሰምዕ ገለ፣ ገለ፣ ገለ ኣለኒ ሽዑ በቃ። እወ። በቃ ክቁዝም እየ ድውዕል ነይረ። እወ። ድሕረይ ኣብ ሻምናይ ክፍሊ ምስ በጻሕና ኩሉ ነገር ተተኪሱ። እወ። ተፋቂርና። እወ። ኣጸቢቕና። መን እዩ ገላጺ ቅድም? ዋ፣ ደሓን። ኣነ እየ ተኩሰ። እሳ ኢለን ኣይፈልጣን እንድየን። እወ። እሳተን እንታይ እየን ሞቲቬት እየን ዝገብራኻ ደኣ እምበር፣ እወ። የፍቅረካ እየ። ኣብ ኣዲስ ኣበባ እየ ንወድሃሎ ህዝብና። ኣብኡ ይርኢ እየ። ኣብኡስ ከምኡ ኢሎሞ። እወድሃለሁ ትብለካ፣ ፈቀድኩ፣ ወሞትኩልህ ትብለካ እምበር፣ እኔ እኮ በጣም ነው የምወድህ ትብለካ። ሕጂ ብዝኾነ፣ ሕጂ እንታይ መስለካ፣ ክንመጽእ እንዲና፣ እወ። ፍቕሪ ዕዉር እዩ። ዋ፣ ፍቕሪ ፌኖሜና እዩ፣ ክስተት እዩ። እወ። ፍቕሪ ዕዉር እዩ ዝብሉ ሰባት ሲ፣ ከምዚ ኣነ፣ ኣታ እዛ ጽርግያ እባ ኣሳግረኒ ዝብሎ ሲ፣ ጽርግያ እባ ኣሳግረና ኢሉ ፍቕርስ ደሳገሮ ሰብ ኣሎ ኮይኑ ድዩ? ብዕዉር ዝምሰል ዘሎ። ዕዉር ዝበሃል ሲ፣ ፍቕሪ እዚ ኩሉ እንዳምፀአልና፣ ፍቕሪ ናይ ሃገር ፍቕሪ ኣሎ፣ ናይ ሙዚቃ ፍቕሪ ኣሎ፣ ናይ መፅሓፍ፣ ናይ ኣምላኽ እንዳልና ከለና ሲ፣ ስለምንታይ ኢና ዕዉር ንብል? ንኣብነት ደረፍቲ ወንጀለኛታት እዮም ብጣዕሚ። ይፍለጠካ ዶ ኣነ ክፈልጠካ፣ የፍቅረኪ እየ እንዳደጋገምካ፣ ፍቕሪ ዕውር እዩ ዋላ ከይመስለካ። ኣይ፣ ኣይ፣ ኣበይ ናይ ቤት ፍርዲ እሞ ክኸሰኪ ምበላ ነይሩ፣ ፍቕሪ ተዝሰምዓ ነይሩ። ዋላ ዑስማን እኮ እዩ፣ ፍቕሪ ዕውር ኣሚነ ተሳቐኹ ወይ ኣነ ትቃስ እኳ ስኢነ። ኣይ ናይ ፍቕሪ ዕውር፣ ንሱ ድዩ ዕውር? ዋላ እቲ ፍቕሪ? ባዕሎም ሃንደፍደፍ ኢሎም ዝኣተውዎስ ፍቕሪ ንፍቕሪ የላግብሉ መስኪናይ። እወ። ሰሚዕኻ? ዋላ ኸማን ኢንዶኔዥያውያን ነዛ ፍልጠካ ዶ ተርጒሞማ እዮም። ሳንታስላ ኣዜለ ሲልቮ የላ ፓርሸ ሂሃ፣ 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 ሂሃ ኢሎም እዮም። እዚኣ እታ ይፍለጠካ ዶ? ኣነ ክፈልጠካ፣ ፍቕሪ ዕውር እዩ ዋዛ ከይመስለካ። እወ። ሲልቮ የላ ፓርሸ ፍቕሪ ዕውር እዩ ማለት እዩ ብቋንቋ ኢንዶኔዥያ። መዓስ እየ ኢንዶኔዥያ ከይደ እኳ ኣይዝከረንን። እወ፣ ኣይፈልጥዎን እዮም ኢልካ ከይትኸውን። ኣይዝከረንን እዩ፣ ግን እሳ እታ ቋንቋ ኢንዶኔዥያ እያ፣ ደሓን ግዲ የብልካ። ኢንዶኔዥያ። እወ። ሕጂ እንታይ ይመስለካ፣ ገለ ገለ እቶም ኩሎም ሰባት እንታይ መሲልካ? እወ። ብኢድ ይፍለጥ እንዲ፣ ትፈልጦ ካብ ኢዱ። ዝፈልጡ ኣለዉ፣ ዘይፈልጡ እውን ኣለዉ። ኩሉ ኣይኮነን፣ ኩሉ ዓይነ ስውር ኣይኮነን። ሕጂ ዓይነ ስውር ብኢድ ይፈልጥ፣ ዝያዳ ድምፂ እዩ። ወላ ንምንታይ 80 ዓመት ይግበር ሲ፣ ዋላ ኣጋጣሚ እግዚኣብሄር ኢልዎስ፣ ንስኻ ቀዲምካኒ ካሊፎርኒያ ከይድካስ፣ ኣነ ካሊፎርኒያ እንተ ድኸይድ ነይረ፣ ከምዚ ሕጂ ስቕ ኢሎም ብቴክኖሎጂ ብዘይ ኤር ቲኬት ዝወስዱና ዘለዉ ናብ ዓለም፣ ንሕና ኣጋጣሚ ኣብ ማለትሲ እግዚኣብሄር ገይርዎ ወይ ድማ ኢንተርናሽናል ሚድያ ኔትወርክ ዓዲሞምና። ምናልባሽ እግዚኣብሄር ኢልዎ። ምናልባሽ ሲ ኣይፍለጥን ዶ? ዓዲሞምናስ ኣጋጣሚ ንስኻ ሓሊፍካኒ ጸኒሕካስ ኣብ መንገዲ ገለ ተንራኸብ ዮናስ ክብለካ እየ ኣነ ብድምፂ ፈልጠካ ስለ ብድምፂ፣ ድምፅስ ንፈልጥ ኢና። ድምፂ ንፈልጥ ኢና ክብለካ ደልየ እየ ዝብለካ ዘለኹ። እወ፣ እሞ እቲ ሰብ ነዚ ኣይርድኦን። ሕጂ ኩሉ ዓይነ ስውር ብኢዱ ዝፈልጥ ዝመስሎም ኣሎ። እዚኣ ጌጋ እያ። ግን መብዛሕትኡ ንብጻይካ ኢኻ ትፈልጥ። ኩሉ ግዜ ትድህስሶ ኢድ ሰፊሕ ድዩ፣ ቀጢን ድዩ፣ ኣብ መንጎ ሓላቕ ድዩ ዘሎ፣ ኣብ መንጎ ዝኾነ ነገር ድዩ ዘሎ ትፈልጦ ኢኻ። ጓል ትኹን ሰበይቲ። ሕጂ ምጽእ ኢሉ ሕዝ ክብለካ ከሎ፣ ወይ ዮናስ፣ ወይ ኖራ ጓለይ ይብላ። እንተዘይፈለጠካ ኸ? እከለ ዘይብለካ። ኣታ ሕጂ ኣይፈለጥኩኻን ግደፈኒ ይብሎ እየ። ከረው ኣቢሉ ዝሕዘኒ እንተኾይኑ። ኣሕርቐካ እዩ እዚ። ኣሕርቐኒ እዩ ብጣዕሚ። ባዕ፣ ሰላጣ ክሳብ ዝመስል እየ ድሓርቕ እንድሕር ከምኣ ገይሩ። ዘይፈሊጥካ ተኾይኑስ ግዜ ሃቦ። ዋላ ከማንሲ ዋላ ብድምፂ እንድዩ። ትፈልጠኒ ዶ ትኸውን ይብለካ። እወ፣ ትፈልጠኒ ዶ ትኸውን? ኣታ ኣይፈለጥኩኻን። መን ኢኻ? ባዕ፣ ዘክር። መን ኢኻ? ዘክር። መን ኢኻ? ኣብ ኣዱሊስ ተምሃሮ ነይረ። ኣዱሊስ ተምሃራይ ደለኹ ዝነበርኩሉ ኣነ 80ታት እዩ። ሕጂ ከመይ ገይረ እየ ክዝክሮ? ቀደም ኣውፅእዎ እቲ ርእሲ፣ ቀደም ኣውፅእዎ እቲ ካልእ ከስተንትን ኣብ ዝጀመረሉስ መፂኡ እዚ ድሕሪ ክንደይ ዓመት መፂኡ ክሓተካ ኣጋጣሚ ድብርሃካ ገለ ዘብለካ ሰብ ኣሎ፣ ትፈልጦ፣ ትፈልጦ። ሕጂ ግዜ ምብላዕ ነቲ ዓይነ ስውር። ግዜ ምብላዕ። እወ፣ ግዜ ምብላዕ። ከሎ። እወ። ክኸውን ህሉ፣ እንታይ ግዜ? እወ፣ ግዜ ምብላዕ። ብድምፁ እንተፈለጥካዮ ከም ዝበለ። ዋላ ምፅእ ኢሉ ጠጠው ኣቢሉስ ሓንቲ ዕላል ዳደይ ተዕልለና ብለካ ኣብ መንገዲ ጠጠው ኣቢሉ። ስቕ ኢልኩ በቃ። ሕጂ ኣነስ ኣብ ቤት ፍርዲ ሓሪቐ እንዳውፅእኻ ከምኡ ኢሎም ንሓደ መዓልቲ። ንዓስኪ ኢሉ። ሓንቲ ፅፅዋይ ደኣ ድይተዕልለና። ሓንቲ ዋዛ። ሓንቲ እታ ገለ እስከ ንገረና ኢሉ። ጠጠው ኣቢሉ። ጓል ነይራ ምስኡ። ተኸፍል እንድያ ደኣ ኢሉ። ሕጂ ሕርቃነይ ውሕጥ ኣቢለ። ተኸፍል እንድያ ደኣ ኢሉ። ይሓኬና ክፈል። ክንደይ? 500። 500 ሽዑስ ከም ደይኸፍለኒ ፈልጥ እየ። ዳሕረይ ክፈል። ዳሕረይ ስምዓኒ ኢለ፣ ሰብ ኣብ ምንታይ ነገር ኣሎ ሕጂ? እንታይ ኮይኑ ኣሎ? ደይፈለጥኩም ስቕ ኢልኩም ምጽእ ኢልኩም ስለ ዘይንጋናሕ ዲና ብዓይንና። ሕጂ መልሓሰኛታት እዮም ይብሉና እዮም። ዋ፣ እንታይ ደኣ እሞ መልሓሰይ ትቕልጥፍ ካብ ዓይኒ፣ ዓይኒ ዓይነይ ስለ ዘየፍጥጥ መልሓሰይ እያ ከተፍጥጥ ትኽእል። ብመልሓሰይ ገይረ ሸጥ የብሎ እየ እንድሕሪ ዘይመቂርንስ፣ እንታይ ደኣ እሞ መልሓሰይ ይጥቀም። ብዝኾነ ጽቡቕ እዩ። ሕጂ እንታይ ኢና ንእግረ መንገድና ኸዓ ጆክ ጥራይ ዘይኮነ፣ እዚ ወጃዕ ጥራይ ዘይኮነ፣ ቁም ነገር እውን ምሕላፍ እንድዩ። ዓይነ ስውራን ክንረክብ ከለና እንተ ብድምፅና ኣለሊኹምና ጽቡቕ። ሃየ ሽፋ፣ ሽፋ ከመይ ኣለኻ ተይለካስ፣ ኦ ዮናስ ክትብለኒ ኢኻ፣ ድምፀይ ትፈልጦ ተኾይንካ። ድምፀይ ዘይትፈልጦ ተኾይንካ፣ ሕጂ ብፍላይ ከኣ ምስዚ ናይ ኮሮና እዚ ሰላም ብኢድ እውን የለን። ረዲእካ ኣለኻ? እባ እንታይ እባ ትገብሩ ኣለኹም? ብኢድ ሰላም ዋላ እቲ ዘይምሎ። ማስክ እንድዩ ተዓፊኑ ሕጂ ነቲ ድምፂ ቁሩብ ከም ገለ ገይርዎ ኣሎ ሕጂ። እወ፣ እናተረኣኣኻ እውን እኮ ይትላለል ኢኻ። ሕጂ ኣጋጣሚ ኮይኑ ሕጂ እታ ምስልካ ንሰኣል ስለ ዘለና ኢና እቲ ማስክ ውፂእናዮ ደሓን። ቅዱስ ነገር ስለ ንሰርሕ ዘለናስ እቲ ኮሮና ደሓን ጽቡቕ እዮም ዝሰርሑ ዘለዉ ኢለ። ጸገም የለን፣ ጸገም የለን። ፈላልየና እዩ ደሓን። ብሓቂ። ካልእ ከ እንታይ ኣሎ ምስለካ? ዓይነ ስውር ትፈልጦስ ዒላ ኣይርእየንን እዩ ኢልካ ረጊጽካዮ ምኻድካ ኣሎ። ሰባት ከምዚ የጋጥምኹም ዶ? ስቕ ኢሎም ዝኸዱ፣ ኣይ ዒላ ኣይርእየንን እዩ ዘሎ ኢልካ። ሕጂ በይንኻ እንድሕር ኣለኻ ኣይትፈልጦን እንዲኻ። እከለ ሓሊፉ እንተ ኢሎምኻ ግን ትሓርቕ ኢኻ። በዚኣሲ ን45 ዓመት ሰላም ዘይበልክዎ ሰብ ኣሎ። ሕጂ ንኣብነት ሲ ዋላ ኣሕሪቕካ ቀንዩ፣ ኣነ እታ ናተይ እያ ማለት እዩ። ኣሕሪቕኒ ኣቐይምኒ ቀንዩ ምጽእ ኢሉ ሽፋ ኢሉ ሰላም እንተ ኢሉኒ ኣይወርደሉን እየ። እንታይ ኢኻ ከምዚኣ ዝገበርካና ኣይብሎን እየ። ከመይ ቀኒኻ ደሓን ዶ ቀኒኻ ደሓን ዶ ኣለኻ ከመይ ኣለኻ ሰላም ኢለዮ ክንራኸብ ኢና ኢሉኒ ምስ ረኸበኒ ጽቡቕ ገይረ የስምዖ እምበር ረኺብኒ ከማን ዝኾነ ነገር ኣይገብሮን እየ። ሕጂ ቅሩብ ጆክ ዶ ከነዕልል? ጽቡቕ፣ ጽቡቕ። ሓደ ግዜ እዩ፣ ሓንቲ ዓባይ ሰበይቲ ኣብዛ ናይ ቤት ትምህርቲ ካልኣይ ደረጃ ቀይሕ ባሕሪ ሓወልቲ ነይራ። እወ። ኢተገመነን ሓወልቲ ሽዑ ክሳዳ ኣይተቆረጸትን ነይራ። እወ። ሰጊድ ሰላም ኢለን ሰበይቲ ኣይፈልጣን እየን። እወ። ተመስገን፣ ተመስገን ማርያም ኣስመረይቲ፣ ተመስገን ኣቲ ብርኽቲ ሰበይቲ፣ ተመስገን ኣቲ ኣደይ መዓረይ፣ ተመስገን፣ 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 ተመስገን ኢለን ሰበይቲ ሰጊድ ሰላም ኢለን። እወ። ሓንቲ ተማሃሪት ሪኣተን። ኣደይ ዓባይ፣ እንታይ ደኣ ትብላ ኣለኽን? ተመስገን ይብላ ኣለኹ ነደይ ማርያም ኣስመረይቲ። እዚኣ ዳ ማርያም ኣስመረይቲ ደይኮነት? መን ደኣ ኣላ? እዚኣ ኢተገመነን እያ። ውቃቤ ኺደሃል ተርዚዓ እንደ ግዳ። ዓይነ ስውር ምባል እታ ቅንዕቲ ቃል እያ። ገሊኦም ዕውር ዝብሉ ኣለዉ። ዋላ እቶም ዓይነ ስውራን ንባዕሎምሲ ዕውር ከምዚ ኣነ ቅድሚ ምዕዋረይ ይብሉ። እስኪ እዛ ቃል እዚኣ ከመይ ኢኻ ትርእያ? ምዕዋር ሲ? ሕጂ እታ ትኽክል ዓይነ ስውር፣ ዓይኑ ዝተሰወረ። እዚ ብርሃን ዓይኑ ዝሰኣነ። ዓዊሩ ግን ቶታሊ ሰብዚ ብሬን ዳመጅ ኣጋጢምዎ፣ ናይ ሓንጎል ጸገም ገይሩ ኣሎ ማለት እዩ። ስለዚ ኣብ መንጎ ዕውርን ዓይነ ስውርን ፍልልይ ኣሎ። ዑረት ንምክልኻል ይብሉ። ሕጂ እወ፣ ሕጂ እወ፣ ሕጂ ዑረት እንታይ ድዩ መሲልካ? መብዛሕትኡ እዋን እታ ቋንቋ ክስታይ ኮይና መጽያ እንድያ። ሕጂ ኣነ እንታይ ክብል፣ ደሓን ኣነ እንተተቐበልናዮም ጽቡቕ እዩ። ዋላ ሕጂ ክንዋዘ ከምኡ ንብልና፣ ዋላ ሕጂ ኣዕሩኽተይ ኣታ ዕውር ይብሉኒ እዮም። ይታ ገለ ብሎም እየ ዝኾነ ነገር ንብል እንዲና። ሕጂ ዓይነ ስውር ነዋሕ እያ። ሕጂ ክልተ ቃላት ኢኻ ብሃይፈን ከተላግብ። ዕውር እንተልካ ግን ፊደል እያ። ሰለስተ ፊደላት ስለ ዝኾና ሲ ደሓን ሽፋስ ይቕበላ እዩ። ሽፋ ይቕበል እዩ። ሕጂ እታ መሲልካ ሽፋ ርኢኻ ገዲም እንዲ ግድምና ኣለዎ ኣብዚ። ዓይነ ስውር። እወ፣ ሕጂ ጀነራል ማዕረግ እዩ ዘለኒ። ምኽንያቱ ካብ ዝውለድ ስለ ደይረኣኹስ ባዕለይ ጀነራል ኢለ ነብሰይ ኣጠሚቐ ኣለኹ። ድሕሪ ሕጂ ጀነራል እንተ ደይልካ ንቓለ መጠየቕ ኣይመጽእን እየ። ኦ፣ ጽቡቕ መጠንቀቕታ እዩ። ኣብ መወዳእታ ግን እንታይ ክብል ደለ ኣነ ዘስተውዕሎ ኣብ ዓይነ ስውራን፣ ትበዝሑ ዓይነ ስውራን ሲ ተጫረቕቲ፣ ተዋዘይቲ፣ ከምዚ ናይ ምምሃዝ ነገር ዘይተጸበኻዮ ተስተውዕለሉ ዶ ንስኻ ኸ ሽፋ? እንታይ ኢኹም ትበዝሑ ሲ ዳርጋ ኣነ ዘጋጠመኒ ዓይነ ስውር ሲ ተዋዛያይ፣ ዘይተጸበኻዮ ጭርቃን፣ ዘይተጸበኻዮ ዘረባ ዘምጻልካ፣ ዝገርመካ ዓይነት መሳጢ። እወ፣ ሕጂ እንታይ መስለካ? እንታይ እሞ እንድዒ፣ ካብ ምንታይ እሞ ክብል፣ ኣነ መብዛሕትኡ እዋን ክስታይ እዩ። ኣነ ኣእምሮና ነዛኒ ኢና ንሕና። ኣነሲ ሽፋ ክብል ሕጂ ንኹሉ ሪፕረዘንት ከይገበርኩ ደሓን። ኣነ ዓይነ ስውር እኳ እንተኾንኩ፣ ኣነ መብዛሕትኡ እዋን እንታይ እየ ድገብር? ይላገጸሉ እየ ነቲ ናተይ ጸገም። በቲ ናተይ ጸገም ይላገጽ እየ። መብዛሕትኡ እዋን ነብሰ ምትሓት ንኸይገብር ኢለ ዝገብሮ እየ ኣነ። ስለዚ ይላገጽ እየ ኩሉ ግዜ። ሕጂ ሓደ እዋንስ ወዲቐ ኣብ ሓደ ጉድጓድ ኣትየ። እንዲገለ ጉድጓድ እዩ። ቀሲስ ኣስተውዒለሉ ነይረ እንዳኸዓትዎ። ኣታ እዚኣ ድፈንዋ ከም በጃኻትኩም፣ ብፍላይ ኣነ በዚኣ ድሓልፍ ካልኦት እውን ከይልከሙስ ከም ገለባ ግበሩ ኢለዮምስ ሓሊፈ። ድሕሪ ሹቕ ከይደ ገለ ማለት እዩ ከተማ ኣምስየ እናተመለስኩ ረሲዐያ። ማይ ሃርም ከዓ ነይሩ። ተደፊኤ ሕጂ። እግረይ ብምሉኡ ክሳብ ላዕሊ ኣትዩ። ጸዲፈ። ሆፕ ኢለ ሓደ ቁርብ ኣቢለ ሒዝኒ። ሽፋ ደሓን ዲኻ? ደሓን እየ። ቁዘ ኣለኹ ሕጂ። ደሓን ዲኻ? ደሓን እየ፣ ደሓን። ዋይ፣ ደይረኣናካ? እወ፣ ደሓን። እምበር እንተ ንርእየካ ነርናሲ ስቕ ኣይምበልና ነርና። እወ፣ ደሓን ኣልዒሉኒ እንድዩ እሱ። እወ፣ እወ፣ እዋ። ስማዕ እንዶ፣ እንዳረኣናካሲ ኣይመልዓልናካን፣ ኣይመገደፍናካን፣ መልዓልናካ ነርና። ደሓን ሒዝኒ እንድዩ ደሎ፣ ደሓን ኣልዒሉኒ ኣሎ፣ ደሓን፣ ደሓን። እምበር ዋእ፣ ከመይ ጌርና ኸ እንዳረኣናካስ ከመይ ጌርና ኢና እሞ ኸ ስቕ ክንብል? ስቕ እኳ ኣይምበልናን፣ መልዓልናካ ነርና። እሞ ሕጂ ከይደ ክወድቕ ዲኻ ደሊኻ? ግደፈኒ እንዶ። ዝገርም እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሓድሽ መደብ ወጃዕ ምስ ሽፋ ቀዳማይ ክፋል ኣብዚ ንዛዝሞ ኣሎና። ካልኣይ፣ ሳልሳይ ክፋል እንዳበልና ክንቅጽል እንተኾይንና፣ ናታትኩም ኮመንት ከድልየና እዩ። እሞ ንሎሚ ኣብዚ ኣኽለና። ነዚ ዝረኣኹሞ ሼር ኣብ ምግባር ክትሓባበሩና ንእግረ መንገድና ነዘኻኽር። ከም ሎም ብሰላም የራኽበና። ሰላም።